اتفيلم كجمر حنت بيكي تبال تين ايج كورزو نابتيدين أليسين تبهالو كريستيان كم قالهم كعبيوا كقبل وخلون عزب بيكي تتأواتيزن دستبلن قال كوينا اتم سب حدار نبغز آيئتو وامو مسؤم كوينا درار مبلع جمرت بيكي قدم مبلع دما أمناي كريستيان امنت كتساتف كم تدلي قلت أتلم دحرز التيدي بناي بيكا حساب يقرم آليس دحر الدرار نبيكنا بسدالو لما عرف خفلات وستامو لتعرف نبينا قريبا خدت آليس يأتاتا مع مسعات أوتو في حشوز النبرة نبيك قد بقصبة تغيرة قد إلا بيكي أب كفلات تحيفوز النبرة شما بايز بالصحف مغير مستنيشتي كلبا بفينسترات تحاحيزان تقوتت أب سغسل تعزبتنا حلو في وات بيكي غرقينا 4 عامات ندحريتني ملسنا قدم 4 عامات بيكي مسدرا بيتات نبراب سنبر الأوان سرقتي ناقصهم بمتاو أبو أصحابو مفتاح نقهبوهم كفارة رحوهم جمرو أبو أجن نت مفتاح نقهبوهم دليتاي نورون دحرسي اتوم سرقتي بزح كزي خيدفو نبو أقابتو قد إلا بيكي ناس مسرعيات بحرقان نخلهم ببحادة كتقتلهم كألت دحرسي هيوت بيكي كسام 16 عامتا نابستفالالي 3 أرفانات آتيان هاديمان تركب ካብ ዝተፈላለዩ ብድሆታት ንነብሳ ንምሕላው ድማ ንነብሳ ብዝተፈላለዩ ስልጠናታት ተጠናኽር ነበረት ድሕሪ እዚ ቤኪ ምስ ሓንቲ ኤልያና ዝተባሃለት ዓባይ ሰበይቲ ትላለሞ ብሓንሳብ ምባን ጀመራ ብሓንሳብ እንዳነበራ ብዙሕ ዓመት ዋላ እንተቁፀራ ግን ፅቡቅ ገይረን ይፋለጥ ኣይነበራን ርክበን ዋላ ብዙሕ እንተዘይኮነ ግን ብሓንሳብ ኮይነን ፅቡቅ ግዜ ሕልፋ ነበራ ቤኪ ኣቦኣን ኣዲኣን ድሕሪ ምሟቶም ወላ ሓንቲ ለይቲ እውን ትኹን ብሰላም ሰላም ኣቢላ ኣይትፈልጥን ኣብ ዝቕፅል ቤኪ ብሓንደ እንዳ ሻሂ ስራሕ ጀሚራ ንዕዘብ ኣብቲ ስራሕ ከላ ድማ ሓደ ሰብኣይ ብፍቕሪ ዝወደቕ ክመስል ፅብቕተይ ኢሉ ይፅዋዓ ድሕሪ እዚ ቤኪ በቲ ሰብኣይ ሓሪቓ ኣብ ዲቪዝኣ ተፃሒፉ ዝነበረ ሽማ ረኣየቶ ቀፂሉ እቲ ሰብ ምስ ቤኪ ነገር ዝደለየ ክመስል እቲ ዘቕረበትሉ ምግቢ ጥዑም ከም ዘይኮነ ይነግራ ድሕሪ እዚ ቤኪ ብሕርቃን ሒዛቶ ዝነበረት ቢያቲ ትሰብሮሞ ወርዊራ ኣብ ክሳዱ ሸኸለቶ ትዕዘብትና ግን ነዚ ተግባር እዚ ዝገበረቶ ብሓሳባ እምበር ብጋህዲ ዓለም ከም ዘይገበረቶ የረድአና ድሕሪ እዚ ቤኪ ነቲ ሰብኣይ ብዘይ መልሲ ገዲፋ ኣብ ቅድሚኣ ንዝነበረ ናይ መንደቕ ሰዓት ተዓሲባ ሰዓት መውፅኣ ከም ዝኣኸለ ተረድአት ናብ ገዝኣ ድሕሪ ምምራሓ ድማ ምስ በፅሐት ምስ ኤልያና ብሓንሳብ ኮይነን ሰራክል ዝተባሃለ ፀወታ ክፃወታ ጀመራ ኣብ መንጎ ፀወተአን ድማ ቤኪ ንኤልያና ብዛዕባ ሕሉፍ ሂወታ ከይሓተተት ንምንታይ ናብ ገዝኣ ከም ዘእተወታ ተሓታ ኤልና ድማ ንሳ እውን ከም ኣጓል 15 ዓመት ከላ ገዛ ኣልቦ ከም ዝነበረትን ብሂወት ንምቕፃል ዝግባእ ዋጋ ከፊላ ክሳብ ሕጂ ከም ፀንሐት ነገረታ ብዛዕባ ታሪክ ህይወተን እንዳዕለለ ከለዋ ድማ ብሬድዮ ብዛዕባ ነውልማን ዝብል ሽም ዝፍለጡ ኣብታ ከተማ መርዓ ክካይዱ ከም ዝኾኑ ሰምዓ እዞም ጉጅለ ኣብታ ከተማ ኣረሜናዊ ተግባር ብምግባር ዝፍለጡ ኮይኖም ኣብ ንጹሃን ሰባት ብዙሕ በደል የብፅሑ ነበሩ ኣብ ዝቕፅል መዓልቲ ቤኪ ብስራሕ ከላ 3 ኣባላት ንውልማን ብምምፃእ ኣብ ልዕሊ ቤኪ ምልቃጥ ጀመሩ ድሕሪ እዚ ቤኪ ብዘይወል ሓደ መልሲ ንዝኣዘዝዎ ነገር ንምቕራብ ወሰነት ቀፂላ ንዝኣዘዝዋ ቡን ናብ ማኣዶም ብምምፃእ ነቲ ሓደ ከይፈለጠት ብምምሳል ነቲ ውዑይ ቡን ደፋኣትሉ ቀፂላ ከምቲ ዝተለመደ ካብ ስራሕ መውፅያ ሰዓት ስለ ዝኣኸለ ንገዝኣ ምርሐት ካብ ስርሓ ናብ ገዝኣ ኣብ ትኸደሉ ዝነበረት ግዜ እቶም ኣብቲ ስርሓ ዝነበሩ ሰባት በኣኣ ሓሪቖም ብምባሮም ክከታተልዋ ጀመሩ ንምሸቱ ቤኪ ኣብ ዓራት ተካዲማ ኣቦኣ ንዝሃባ ምስጢራዊ መፍትሕ ትዕዘብ ኣብ ዝነበረትሉ እዋን ናይ ገዝኣ ቤትሮ ክስበር ሰምዐት ቀፂላ ቤኪ ነቲ ምስጢራዊ መፍትሕ ኣብ ታሕቲ ዓራት ሓቢኣ እንታይ ከም ዘጋጠመ ንምርኣይ ካብ ክላሳ ወፅያን ታሕቲ ወረደት ኣብ ታሕቲ ድማ ነቲ ገዛ እንዳዞረት ክትዕዘቦ ጀመረት ግን ወላ ሓድሽ ነገር ክትዕዘብ ኣይከኣለትን ሃንደበት ግን ኣንቶኒ ዝበሃል ሓደ ኣባል ካብ ናይ ኖቤልማን ዝኾነ ከጥቅዓ ፈተነ ድሕሪ እዚ ቤኪ ብርእሲ ሃረሞቶሞ ንነብሳ ነፃ ኣውፅአት ቀፂላ ንኸልባ ዲያክ ፀዊዓ ንኣንቶኒ ንክነኽሶ ኣዘዘቶ ዲያክ ድማ ትእዛዛ ተቐቢሉ ናብ ኣንቶኒ ዝመፀሉ ዝነበረ ግዜ ዲጄ ዝተባሃለ ናይቲ ግሩፕ ኣባል መፂኡ በቲ ዝሓዞ በትሪ ገይሩ ይሃርሞ ቀፂሉ ሽጉጡ ውፅኡ ንቤኪ ይዕመረላ ድሕሪ እዚ እቲ ሳልሳይ ኣባሎም ሽዋን ይመፅእ ደቂ ኣባላቱ ዝገበርዎ ነገር ምስ ተዓዘበ ድማ ኣዝዩ ሰንበደ ቤኪን ኣንቶኒያ ኣፍንጩ ሴራቱ ብምባራ ክቐትላ ወሰነ ሃንደበት ግን ኤልያና ብድሕሪኦም ሽጉጥ ሒዛ ብምምፃእ ከተፈራርሖም ጀመረት
ድሕሪ ኣንቶኒዮ ሽጉጥ ኣውፅኡ ብዘይ ሓዘኔታ ርእስና ኤልያና ኣፍረሶ። ነዚ ዝተዓዘበት ቤኪ ድማ ብሕርቃን ንኣንቶኒዮ ንምህራም እንዳጎየት ናብኡ መፀት። ኣንቶኒዮ ግን ደፊኡ ምስቲ መንደቕ የጋጭዋ እሞ ሃለዋታ ድፍአት። ነፅባሒቱ ቤኪ ርእሳ ፈሊጣ ምስ ተበራበረት ኣብቲ ገዛ ናይ ኤልያና ርእሳ ተዘርጊሑ ተዓዘበት። እዚ ነገር ድማ ናይ ኣቦኣ ተዘክሮ ኣበራበረላ። ቀፂላ ቤኪ ንድያክ እንዳፀዋዐት ትደልዮ ዝነበረትሉ ግዜ ክትረኽቦ ይከኣለትን። ብኻልእ ድማ ኣንቶኒዮ ንዕሩኽቱ ብዛዕባ ዝተፈጠረ ነገር ንወል ሓደ ሰብ ከይዛረቡ የጠንቅቖም። ቀፂሉ ድሕሪ ጽባሕ መርዓ ነታ ከተማ ገዲፎማ ከም ዝወፁ ነገሮም። ድሕሪዚ ቤኪ ንናይ ኤልያና ቦክስ ከፊታ ኣብ ትዕዘበሉ ዝነበረት እዋን ናይ ኤልያና ናይ ንእሽተኣ ስእልን ዝተወሰነ መመላኽዕን ረኸበት። ነቶም ስእልታት በብሓደ ምስ ተዓዘበት ድማ ንዝቐበረቶም ኩሎም ሰባት ክትዝክር ተገደደት። ቀፂላ ቤኪ ንኤልያና ቀቢራ ምስ ወድአት ከልባ ክትመልስን ሕናቕ ክትፈድን ወሰነት። ድሕሪዚ ናብቲ ናይ ንብረት ክፍሊ ኣትያ ሕናኣ ንምፍታይ ዘድልይዋ መሳርሕታት ተዳሉ ጀመረት። ዕጥቃ ተዓጢቓ ድማ ነቶም ቀተልቲ ንምርካብ ነቐለት። ኣበይ ከም ዝርከቡ ንምፍላጥ ድማ ኣብቲ ትሰርሓሉ ዝነበረት ቦታ ኮይኖም ብዛዕባ ዳሪን ዝበሃል ይዕልሉ ከም ዝነበሩ ዘከረት። ቀፂላ ኣብቲ ውሽጢ ከተማ ክልተ ዳሪን ዝበሃሉ ሰባት ትፈልጥ ስለ ዝነበረት ናብኦም ኣምርሐት። ናብቲ ናይ መጀመርያ ዳሪን ዝበሃል ምስ በፅሓት ድማ ወዲ ዘይኮነት ሰበይቲ ረኸበት። ቀፂላ በዓል ኣንቶኒዮ ዝዕልሉ ዝነበሩ ሰብ ብዛዕባ ሰበይቲ ከም ዘይኮነ ተገንዚባ ናብቲ ካልኣይ ዳሪን ኣምርሐት። ናብቲ ካልኣይ ዳሪን ኣብ ትኸደሉ ዝነበረት እዋን ድማ ካብቲ ከተማ ውፅእ ኣብ ዝበለ ዝነብር ሰብ ምዃኑ ተረድአት። በዚ ድማ እቲ ትደልዮ ዘላ ሰብ ምዃኑ ደምደመት። ኣብቲ ውሽጢ ገዛ ዳሪል ምግቢ ቅድሚ ምብልዑ ጸሎት ይገብር ነበረ። ትዊክ ዝተባሃለ ሰብ ድማ ኣብ ጌጋ ሓሳብ ካብ ዘለዉ ሰባት ዝስራዕ ሰብ ነበረ። ተኣኪቦም ምግቢ እንዳበልዑ ከለዉ ዳሪል ንሽዋን ተጊዙን ነገራት ኣጽሊእዎን ተዓዘበ። ንምንታይ ከም ዝተገዝሕ ተቕሪብሉ ድማ ኣብ ውሽጢ ዝኣሰርዎ ኸልቢ ካበይ ከም ዘምጽእዎ ይሓቶም። ኣንቶኒዮ ድማ ወዲኡ ከም ዝረኸብዎ ተዛሪቡ ነቲ ነገር ከደቅሶ ፈተነ። ኣብዚ ግዜ እዚ ቤኪ ኣብ ደገ ተሓቢኣ ዘዕልልዎ ዝነበሩ ኩሉ ትሰምዕ ነበረት። ቀፂላ መእተዊ ትደልየሉ ዝነበረት እዋን ብሓደ ዘይተዓፀወ ፍኒስትራ ንውሽጢ ኣተወት። ኣብቲ ውሽጢ ገዛ ድማ ብናይ ሰብ ሞዴል ዝተሰርሐ ሓደ ባምቡላ ኤርናደስ ዝተባሃለ ረኣየት። ኣብቲ ገዛ ክትዛወር ምስ ጀመረት ድማ ነቲ ሲናተር ዝተባሃለ ንምቕታል ዝተዳለዉ መፃወዳታት ረኣየት። ኩሎም ነቶም ሓበሬታታት ድማ ግዜ ከይባኸነት ክትስእሎም ጀመረት። ድሕሪ ዝሽዋን ምግቢ እንዳበልዐ ከሎ ትማሊ ዝገበርዎ ነገር ቅኑዕ ዘይምንባሩ ተረድአ። ቀፂሉ ቅሬታ ብምሕታት ካብቲ መኣዲ ተሲኡ ናብ ሽቓቕ ብምኻድ ከምልስ ጀመረ። ካብ ሽቓቕ ምስ ወፀ ድማ ዳሪል ናብኡ ገጹ ብምምፃእ ገለ ነገር ከርእዮ ከም ዝደለየ ነገሮ። ቤኪ ናብ ዘላቱ ክላስ ብምውሳድ ድማ ገለ ወሰንቲ ዝኾኑ ሕቶታት ክሓቱ ጀመረ። እዚ ኩሉ ክኸውን ድማ ቤኪ ኣብ ትሕቲ ሳሎን ተሓቢኣ ዝዛረብዎ ዝነበሩ ትሰምዕ ነበረት። ቀፂሉ ዳሪል ኣብቲ ፍላሽ ዝተፀዓኑ ወሳኒ ነገራት ከርእዮ ንዕዘብ። ቀፂሉ ኣብ ኢራቅ ዘገልግሎ ህይወትን ብዛዕባ ታሪክ ህይወቱን ክነግሮ ጀመረ። ዕላምኦም ንምሕላው ንገዛ ዓርኩ ብምዕጋድ ዘሕለፎ ዝሕዝን ተመክሮ እውን ይካፍሎ። ቀፂሉ ዳሪል ናይ ግሩቦም ኣድለይቲ ስራሕ እንድኹንኩኖ ምውጋድ ከም ዘለዎም ብምግላጽ ናይ ኖብልማን ሰባት ስራሕ እዚ ከም ዝኾነ ይነግሮ። ድሕሪዚ ኣብ ገለ ኣባላት ኖብልማን ድኽመት ከም ዝረኣየ ብሜላ ይነግሮ። ኣብቲ ግዜቲ ድማ ሽዋን ብናቱ ትዕዝብቲ ኩሎም ኣባላት ኖብልማን ተኣመንትን ኣብ ስርሖም ድማ ትዋሃድ ከም ዝኾኑ ይነግሮሞ ካብቲ ክላስ ይወፅእ። ሽዋን ምስ ወፀ ዳሪል ፊኒስትራ ከም ዝተኸፈተ ኣስተውዓለ። ነቲ ፊኒስትራ ድሕሪ ምዕፃው ድማ ገለ ዘይፈልጦ ጌጋ ከም ዘሎ ተሰምዖ። ብጥንቃቐ ጠጠው ኢሉ ነቲ ክፍሊ እንዳተዓዘበ ከሎ ድማ ኣንቶኒ ኣብ ደገ ኮይኑ ይፅውዖ። ዳሪል ናብ ደገ ምስ ወፀ ድማ ቤኪ ነዚ ዕድል ተጠቂማ ካልእ ሓበሬታታት ክትብርብር ጀመረት። ኣብቲ ፍላሽ ዝነበሩ ሓበሬታታት ኣብ ዝተዓዘበትሉ ግዜ በሽሓት ዝቁፀሩ ኣባላት ኖበልማን ረኸበት። ብቕፅበት ድማ ከተጋልፆምን ስጉምቲ ክትወስድን ሓሰበት። ድሕሪዚ ነቲ ፍላሽ ካብቲ ላፕቶፕ ኣውፅኣ ብምሓዝ ወፂኣ እንዳጎየት ናብቲ ኣጉዶ ክፍሊ ብምኻድ ክትዕዳቕ ጀመረት። ቀፂላ ናብቲ ላዕለዋይ ናይቲ ክፍሊ ደየበት። ቀፂላ ትደልዮም ዓይነት መሳርሕታት ረኸበት። በዓል ዳሪል ሓጎሶም ብመስተ እንዳሕለፉ ከለዉ ናይ ደገ ኸንባኔላ ተደወለ። ዳሪል ካብ ኮፍ ኢልዎ ዝነበረ ብምትሳእ ማዕፆ ኸፈተ። እንተኾነ ግን ወል ሓደ ሰብ ኣብ ደገ ክረክብ ኣይከኣለን።
ኣብ ደገ ጠጠው ኢሉ ከሎ ድማ ቴሌፎን ክድውል ይሰምዕ። ደሪል ድማ ነታ ቴሌፎን ሒዙ ናብ ውሽጢ ምስ ኣተወ ቤኪ ዝበሃል ሰብ ይድውለሉ ከም ዘሎ ንኣባላቱ ይነግሮም። በዚ ትማሽዋን ትማሊ ምስ ኣተባኢሶም ከም ዝነበሩ ገለጸሉ። ኩሉ ንዝተፈጠረ ነገር ክዛረብ ክብል ድማ አንቶኒን ዲጄይን ኣብ መንጎ ኣትዮም ከልባ ሰሪቖምላ ከም ዝኾኑ ረዲኦም ነቲ ነገር ክሽፍንዎ ፈተኑ። ቀፂሉ ዳሪል ቴሌፎን ብምልዓል ነቲ ቤኪ ትብሎ ዘላ ነገር ክሰምዑ ጀመሩ። ኣብቲ ግዜ እቲ ዲጄ ብናይ ቤኪ ዘረባ ክስሓቅ ጀመረ። ድሕሪ ዝተወሰነ በዚ ጉዳይ ምጭቕጫቕ ጀመሩ እሞ ብናይ ቤኪ መልእኽቲ ክጠራጠሩ ጀመሩ። ዳሪል ድማ ብሕርቃን ዓዊሉ እቲ ቀልቢ ንቤኪ ክመልሱላ ኣዘዘ። ድሕሪዚ አንቶኒ ምስ ቤኪ ንምርኻብ ናብ ደገ ወፂኡ ክጽዋዓ ጀመረ። ድሕሪ ዝተወሰነ ቤኪ ካብቲ ተሓቢኣትሉ ዝነበረት ትወፅእ እሞ ናብቲ ጫካ ውሽጢ ከም ዝኽተላ ገበረት። አንቶኒ ድማ ደድሕሪኣ ክኸይድ ጀመረ። እንተኾነ ግን ደድሕሪኣ ምኻድ ኣሰልችዎ ሽጉጥ ኣውፂኡ ጠጠው ክትብል ኣዘዛ። ቀፂሉ ድምፂ ናይቲ ሽጉጥ ድሪል ክሰምዖ ስለዘይደለየ ካልእ ኣማራፂ ክወስድ ሓሰበ። ከይሓሰቦ ግን ናብ ቤኪ ዘዳለወቶ መፃወድያ ኣተወ። ቤኪ ድማ ሽጉጥ ጥልዒላ ክትቆትሎ ሓሰበት። ግን ድምፂ ናይቲ ሽጉጥ ካልኦት ኣባላቱ ከይሰምዑ ብምሕሰብ ንሳ እውን ሓሳባ ቀየረት። እዚ ኩሉ ነገር ክኾን ከሎ በዓል ዳሪል ኣብ ገዛ ኮፍ ኢሎም ይዘናግዑ ነበሩ። ቤኪ ድማ ንኣንቶኒ ብገመድ ከም ዘይንቀሳቐስ ጌራ ብምእሳር ኣብ ኣፉ ፕላስቲክ ሓቲማ ቦምቢ ፃዊዳ ምስቲ ማዕፆ ኣሰረቶ። ቀፂላ ነቲ ማዕፆ ኳሕኩሓ ካብቲ ቦታ ጠፍአት። ዳሪል ማዕፆ ብዝኸፈተሉ ግዜ ድማ ምስ አንቶኒ ዝነበረ ቦምቢ ቃጡ ይሰሓብ። በዚ ድማ ርእሲ አንቶኒዮ ከም ዘይነበረ ይኸውን። ነዚ ዝተዓዘቡ ኣባላት ነብል ድማ በቲ ኩነታት ተሰናበዱ። ብቕፅበት ናብቲ ገዛ ተመሊሶም ኣማራፂ ንምርካብ ላዕልን ታሕትን ክብሉ ጀመሩ። ትዊክ ድማ ፖሊስ ክፅውዑ ከም ዘለዎም ሓሳቡ ፍሰሰ። ዳሪል ግን ናይ ትዊክ ሓሳብ ናይ ጽሉል ሓሳብ ምዃኑ ብምግላጽ ኣብ ውሽጢ ገዝኦም ዘለዉ ካብ ሕጊ ወፃኢ መሳርሕታት ካልእ ዝበኣሰ ሽግር ከም ዘምፅሎም ገሊጹ ሓሳብ ትዊክ ነፀጎ። ቀፂሉ ድሪል ሽጉጥ ብምውፃእ ናብ በዓል ዲጄ ኣቕኒዑ ቅድሚ ሕጂ ንዝተፈጠረ ነገር ክነግርዋ ኣዘዞም። ሽዋን ድማ ቅድሚ ሕጂ ምስ በዓል ቤኪ ትነብር ዝነበረት ኤሌና ትበሃል ሰበይቲ ከም ዝቐተልዋን ከልባ እውን ከም ዝወሰዱለን ይነግሮ። ዳሪል ድማ ነዚ ምስ ሰምዐ ዘጋጠማን ትገብሮ ዘላ ነገር ብምንፅፃር ምእማኖም ሰኣነ። ቀፂሉ ሽዋን ዝገበረ ኩሉ ከም ዝኣኸሎን ዝገብርዎ ዘለዉ ነገር እውን ብሕጊ ሓታቲ ክገብሮ ከም ዝኾነ ብምግላጽ ካብ ኣባልነቶም ከም ዝወፀ ይዛረብ። ዳሪል ድማ ሽጉጡ ኣቐሚጡ ንሽዋን ከረጋግኦ ፈተነ። ቀስ ብቐስ ናብኡ ብምፅጋሕ ድማ ብሓንቲ ህራም ዘረሮ። ዲጄ ድማ ነዚ ዕዘብ ኣብ ዝነበረሉ እዋን ብፍርሒ ኣባል ናይ ነውል ከም ዝኾነን ዝኣዘዝዎ ነገር ክገብር ድማ ቁሩብን ብሓላፍነታዊ መንገዲ ከም ዝሰርሕን ንዳሪል ቃል ኣተወሉ። ኣብ መንጎ ድማ ቴሌፎን ይድወል እሞ ዳሪል ምስ ቤኪ ንምርድዳእ ወሰነ። ቤኪ ድማ ንምርድዳእ ግዚኡ ከም ዝሓለፈን ከልባ ከምግብዎ ብምንጋር ኩሉ ሓበሬታ ዝሓሰቦ ኣብ ቴሌፎና ከም ምስክርነት ሒዛቱ ከም ዘላ ነገረቶ። ትዊክ ድማ ብሕርቃን ተመሊኡ ንቤኪ ንምቕታል ሽጉጥ ሒዙ ናብ ደገ ወፀ። ዳሪል ድማ ንቤኪ ከም ዝቐትላ እንዳነገረ ይፈራርሓ ነበረ። ቤኪ ግን እዚ ነገር ክገብሮ ከም ዘይክእልን ፍላሹ ከም ዝወሰደትሉን ነገረቶ። ትዊክ ሽጉጡ ሒዙ ንቤኪ ደልየሉ ዝነበረ ሰዓት ቤኪ ተሓቢኣ ብማንቲክራማ ክልቲኡ ምዕጉርቱ በሰዓቶ። ትዊክ ብስምባደ እንዳጎየ ናብ ገዛ ተመሊሱ ንዳሪል ነቲ ፍላፃ ከውፅኣሉ ይነግሮ። ትዊክ እቲ ፍላፃ ምስ ኣውፅኣሉ ሕርቃን ወሲኹ ንቤኪ ንምርካብ መሊሱ ካብቲ ገዛ ይወፅእ። ቤኪ ድማ ዘላቶ ቦታ ክፈልጥ ስለዝተለየቶ ኮኔላ ተሓቢኣትሉ ካብ ዝነበረት ትወፅእ እሞ እንዳጎየት ናብቲ ኣጉዶ ኸደት። ትዊክ ድማ ደድሕሪኣ ይስዕብ ነበረ። እዚ ከምዚ ኢሉ ከሎ ዳሪል ንዲጄ ቤኪ ፍላሹ ስለዝወሰደትሉ ብሂወት ሒዙ ከምፃሉ የፈራርሖ። ዲጄ ድማ ኩሉ ዝተኣዘዞ ነገር ብዘይጉድለት ክፍፅም ምዃኑ ብምንጋር ካብቲ ገዛ ይወፅእ። ግን መኪና ልዒሉ ጉዳይ ህድምኡ ተተሓሓዞ። ትዊክ ድማ ንቤኪ ብኢዱ ከም ዘእተዋ ብምሕሳብ ናብቲ ዘላቶ ቦታ ኣተወ። ኣብ ውሽጡ ምስ ኣተወ ግን ቤኪ ዘንብዕ ጋዝ ተደርብየሉ እሞ ንኽዳኸም ምኽንያት ኮኖ። ትዊክ ዘለዎ ዓቕሚ ተጠቂሙ ዙርኡ ክትኩስ ጀመረ። ግን ጥይት ይውድእ እሞ ሓይሉ ስለዝተኸመ ድማ ብፍሑክፍሑክ ካብቲ ገዛ ይወፅእ። ቤኪ ድማ ሴፍ ሒዛ ደድሕሪኡ ትስዕብ ነበረት። ትዊክ ድማ ንቤኪ ምስ ረኣያ ቆልዓን ሰበይትን ከም ዘለዎ ብምንካር ከብዲ ቤኪ ክበልዕ ሓሰበ። ቤኪ ብዝተወሰነ መልክዑ ትድንግፀሉ እሞ ናይ ወዲ ሽም መን ከም ዝበሃል ተሓቶ። ትዊክ ድማ ናይ ወዲ ሽም ኣዶልፍ ከም ዝበሃል ይነግራ።
ኣብዚ ግዜ እዚ ቤኪ ሓሲኹም ዝኾነ ተገንዚባ ደጋጊማ ቤት ሴፍ ጌራ ቆራረፀቶ ግን ዘይሓሰበቶ ቤኪ ብመደንዘዝ መርፍእ ኣብ ክሳዳ ተወግአት ሃልወታ ድፊኣ ድማ ወደቐት ኣብ ዝቕፅል መዓልቲ ቤኪ ምስ ተበራበረት ካብ ተኣሲራትሉ ዝነበረት መፃወድያ ንምሕታም ፈተነት ዳሪል ድማ ተታሒዛ ከም ዝመፀት ይነግራ እሞ መፍትሕ ከም ዝረኸበ ይነግራ ቀፂሉ ነቲ መፍትሕ ምስ ዘውፅኦ ሓደ ዘይተፈለጠ ቁፅርታት ከም ዝሓዘ ይዕዘብ ድሕሪ እዚ ዳሪል ድሕሪ ናይ ነቡልማን ዘላን ቅድሚ ሕጂ ቤኪ ዝረኸበታ ናይቲ ግሩብ ዋና ሓላፊትን ምስኡ እውን ተመሳሳሊ ሽም ዘለዋን ዳሪል የላልያ ኣዲኡ ዳሪል ብምቕፃል እታ ፍላሽ ኣበይ ከም ዘላ ሓተተታ ቤኪ ድማ ብህይወት ዝፀናሓትሉ ምክንያት እቲ ፍላሽ ከም ዝኾነ ብምንጋር እቲ ፍላሽ ኣበይ ከም ዘሎ ከም ዘይትነግራ ገለፀትላ ቀፂላ ዲኡ እቲ ፍላሽ ኣበይ ከም ዘሎ እንተነጊራታ ብህይወት ክትገድፋ ከም ዝኾነት ቃልኣተወትላ እንተዘይነጊራታ ግን ዓቕላ ትውድእ ስለ ዘላ ናብ ዘየድሊ ስጉምቲ ክትኣቱ ከም ትኽእል ነገረታ ቤኪ እውን ዳግማይ ከም ዘይትነግሮም ገለፀትሎ እሞ ኣብ ገፃ ጡፍ በለትላ ኣዲኡ ብብዙሕ መንገዲ ፈቲና ምስላጥ ምስ ኣበያ ንወዳ ነቲ ኸልቢ ከምፅኦ ኣዘዘቶ ዳሪል ድማ ናይቲ ኸልቢ ርእሲ ክጭቡጦ ጀመረ ቤኪ ድማ ብሕርቃን ነቲ ተኣሲራትሉ ዝነበረት ገመድ ንምፍታሕ ፈተነት ግን ስለዚ ኣበያ በቲ ጉዳይ ሓደ ነገር ክትሰማዕ ወሰነት ድሕሪዚ ንድያግ ናብ ቦትኡ ክመልሶ ነገረቶሞ ምስ ቀተለቶም ብቕፅበት ናብ ሲኦል ከም ትልቆም ብምግላፅ ኢዳ ከም ዝፈትሐቶ ረኣየቶም ነዚ ዝረኣየ ዳሪል ንዓኣ ዳግማይ ንምእሳር ብታህዋኽ ይመፅእ ቤኪ ድማ ብእግራ ሃሪማ ካብኣ ከም ዝርሕቕ ገበረቶ ዳሪል ዳግማይ ናብ ኣብ ዝተፀግዓሉ ግዜ ቤኪ ስፕሬያ ልዒላ ኣብ ዓይኑ ትነፍሓሉ እሞ ዓይኑ በሊዕዎ ብቕልጡፍ ናብ መሕፀቢ ክፍሊ ኣተወ ኣዲኡ ድማ ሽጉጥ ኣልዒላ ንቤኪ ኣቀባበለትላ ቤኪ ድማ እንተቐቲላታ ነቲ ፍላሽ ክትረኽቦ ከም ዘይኮነት ኣነፀረትላ ድሕሪ ዝዲኡ ሓሳባ ቀይራ ሽጉጥ ናብቲ ኸልቢ ዓመረት ቤኪ ድማ ነዚ ዕድል ተጠቂማ ካራ ብምልዓል ኣብ ርእሳ ሸኸለቶ ዳሪል ናብቲ ቦታ ቅድሚ ምምፅኡ ድማ ካብቲ ገዛ ወፂኣ ኸደት ዳሪል ምስ ተመለሰ ኣዲኡ ከም ዝሞተ ድሕሪ ምዕሳቡ ብሕርቃን ሽጉጥ ልዒሉ ደድሕሪያ እንዳተኮሰ ክስዕብ ጀመረ እንተኾነ ግን ካብቶም ዝተኮሶም ንቤኪ ክሃርማ ኣይከኣለን ደጋጊሞ ኣብ ዝተኮሰሉ ግዜ ድማ ዓረር ተወድኦ ቤኪ ትጎይብ ዝነበረትሉ እዋን ኣብ ጉንዲ ዝተኣለቶ ምስ ተዓሰበት ጉያ ኣቋሪፃ ገፃ ናብ ድሪል መለሰት ዳሪል ንቤኪ ንምሓዝ ሓደ ስውምቲ ምስ ሰጎመ እግሩ ኣብ መፃወድያ ኣትሞ ኣእጋሩ ተተሓዘ ኣብ መወዳእታ ይወድቕ እሞ ብሳልሳይ መፃወድያ ኣብ ክሳዱ ተታሒዙ ሂወቱ ሓለፈ ድሕሪዚ ዳሪል ወሲድላ ዝነበረ መፍትሕ ትመልስ እሞ እንዳጎየት ናብቲ ገዛ ተመለሰት ድሕሪ ብዙሕ ፃዕርን መሰናኽልን ድማ ምስ ከልባ ክትራኸብ ከኣለት ኣደ ዳሪል ሙሉእ ንሙሉእ ስለዘይሞተት ካብ ዝወደቐትሉ ተሲኣ ንቤኪ ንምቕታል ፈተነት ግን ኣብ ርእሳ ዝነበረ ካራ ስለዝጎድኣ ኣብ ጣውላ ዝነበሩ ፒኬርታት ብምትኳስ ሰበረቶም ቤኪ ነዚ ዕድል ተጠቂማ ንድያ ከልባ ከሰናብታ ኣሰዘቶ ድሕሪ 24 ሰዓት ድማ ቤኪ ናብ ናይ ሲኣይኤ ቤት ፅሕፈት ከደት ኣብኡ ንሓንቲ ጓል ረኺባ ነቲ ፍላሽ ሃበታ እታ ናይ ሲኣይኤ ሓላፊት ጓል ድማ ነቲ ፍላሽ ድሕሪ ምዕዛባ እቲ ዝሃበታ ፍላሽ ኣብ ኣሜሪካ ካብ ዝርከቡ ኣመና ሓደገኛታት ዝበሃሉ ኣሸበርቲ ናይ ሓደ ሰብ ከም ዝሓዘ ገለፀትላ ድሕሪዚ ንቤኪ ኣመስኪና ሓንቲ ካብ ኣባላቶም ንክትከውን ሓሳብ ኣቕረበትላ ቀፂላ ኣብ ዝሃባ ቁፅሪ እንታይ ከም ዝኾነ ነገረታ ኣብ ዝቕፅል ትዕዝብትና ዲጄ ኣብ መንገዱ ዝገጠሙ ሓደ ናይ ቴክኒክ ሽግር ይዕሪ ነበረ ኣብዚ ግዜ እዚ ሓደ ናይ ፖሊስ መኪና ቀስ እንዳበለ ናው ቀረበ ዲጄ ነዚ ምስ ረኣየ ብቐስታ ሽጉጡ ብምልዓል ብመስትያት ክርኢ ጀመረ በቲ መስትያት ድማ ንቤኪ ኣርፒጂ ሒዛ ረኣያ ቤኪ ግዜ ከየድፍአት ንዲጄ ምስ መኪኑ ኣባሪዓ ኣፋነወቶ በዚ ድማ ትዕዝብትና ንውድእ ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ ከም ዝፈትኹማ ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮሜንት ሴክሽን ኣቐምጡልና ነዛ ቻናልና ሰብስክራይብ ዘይገበርኩም ሰብስክራይብ ግበሩ እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ